ክርስቶስ ጎይታ እዩ። ክብሪ ንኣምላኽ ይኹን። ሕጂ ኣብቲ ክብሪ ንኣምላኽ ይኹን። ምቅላስሲ ንዓይ ንዓኻትኩምን ትርጉሙ እንታይ ኣለዎ? ሕጂ ምቅላስ ወይ ባእሲ ንሓደ ነገር ደሊኻሲ ትበኣስ ኢኻ ወይ ጎይታ ይባረካ ትርብሽ። ምቅላስ ክንብል ከለና ሕጂ ነስተውዕል ኣብሩኻት። ሰብ ምስ ሰብ ይቃለስ እዩ። ሰብ ምስ ናብራ ይቃለስ እዩ። ሰብ ምስ ሓሳብ ይቃለስ እዩ። ሰብ ምስ መንገዲ፣ ምስ ኩሉ ብዝኾነ ይኹን ሲ ምቅላስ ወይ ባእሲ ሲ ሰብ ከዓ ምስ ሰብ ይበኣስ እዩ። ሰብ ምስ ኣምላኽ ይበኣስ እዩ። ሰብ እንድሕር ኮይኑሉ ዋላ እንድሕር ሓይሊ ስኢኑ ዋላ ንመንደቕ ክበኣስ ይኽእል እዩ። ግን ንምንታይ እዩ እቲ ዕላማ? ዕላማስ ባእስ ዕላማ ወይ ምቅላስ ዕላማና እንታይ እዩ? ኢየሱስ ክርስቶስ ጎይታ እዩ። ሕጂ እቲ ዕላማ ናይ ቅልስካ፣ ዕላማ ናይ ባእስኻ እንድሕር ሒዝካ ንህይወት ክትጋፈጣ ኢኻ ማለት እዩ። ሕጂ ኣብዚ ምድሪ ክንፅዋዕ ከለና ሲ ኢየሱስ ክርስቶስ ጎይታ እዩ። ስቕ ኢልና ኣይኮንናን ተፀዊዕና፣ ሓቂ? ቅልስ ኣለና፣ ባእሲ ኣለና። ሕጂ ነቲ ባእሲ ባእስኹም ስኒ ብምንታይ ጌርና ኢና ነቃልሎ? ሰይጣን ኣየዕርፍን እዩ ብሩኻት። ሰይጣን ኣየዕርፍን እዩ። ብሓሳብ ሰደልካ ኣብ እንታይ ይብሎ? ውግእና ሲ ምሽ ኢሉ ኣሎ? ቅልስና ወይ ከዓ ኢልዋ ኣሎ ምሽ? ምስ ሕልቅነታት መናፍስትና ኣበይ ኢልዎ ኣሎ? ኣብ ሰማያት ኢልዎ። ንዓኻ ከዓ ኣበይ ኢሉ ዋግኣካ ብሩኻት? ንዓኻ ኣብዚ እዩ ዝዋግኣካ። ቅልስ ፊት ንፊት ብኢድካ፣ ብኢድካ ናይ ኣወዳት እኳ ብኻሶት ክተኣታተው ከለዉ ናይ ኣሕዋትና ከዓ እንታይ ገብራ? ብምፍሕንጫር፣ ብጨጉሪ፣ ብገለ ብገለ። እዚ ኣሎ፣ ኣሎ ትሪኦ። ምበኣስ ምቅላስ ከዓኒ ኢየሱስ ክርስቶስ ጎይታ እዩ። ከምዚ ንህይወትካ ናብራኻ ክትቅይር ደሊኻ ዘይገበርክዎ ነገር የለን ትብል ዶ? ባሕርን ገለን ጥሒሰ መፂአ እኮ ነዛ ህይወትሲ ክስዕራስ ብዙሕ እየ ዝፍትን ዘለኹ ትብል። ብሩኻት፣ እሞ ነታ ህይወትናሲ ኣብ ጎይታስ ክንዲ ምንታይ ኢና ንቃለሰላ ዘለና? ክንዲ ምንታይ ኢኻ ትቃለስ ዘለኻ? ምሽልሎ እንታይ ኢኻ ትብል? ሓንሳ ሓንሳ እሳይ ትብል ንሰብ፣ ኣነ እንድሕር ኣፍቂረ ኣፍቂረ እየ፣ እንድሕር ጸሊኤ ከዓ ጸሊኤ እየ ትብል። ምሽ ናይ መጨረሻ ክጸልኣካ እየ ትብል። ሕጂ ትጸልእ እንድሕር ኮንካ ክትጸልእ ኢኻ ምሽ? እግዚኣብሔር ግን ከምኡ ይኮነ ብሩኻ። ኣብ ቅድሚ እግዚኣብሔር መን እዩ መንቀኛ ኮይኑ ዝርከብ? ኣብ ቅድሚ እግዚኣብሔር መን እዩ በደለኛ ኮይኑ ዝርከብ? ንሕና ኢና ሓቂ። እግዚኣብሔር ሲ ዋላ ነቶም መላእኽቲ ስታይ ይረኽበሎም እዩ ድምፃ ጌጋ ረኽበሎም እዩ። ሓንሳ ሓንሳ ከዓ ንሕና እዚ ኩሉ ከምዚ፣ እዚ ኩሉ ምሕረት እንዳተገብረልና ከሎ ንሰብ እንታይ ንኸውን መሲልኩም? በቃ ንምሕረት ንቕሬታ እንታይ ንኸውን? ኣብ ቅልስ ንኣቱ። እዚ ግን እግዚኣብሔር ኣይፈቕዶን እዩ። ስለዚ በቲ ጽሑፍ ዝብሎ ግን ኢየሱስ ክርስቶስ ጎይታ ብቓል ኣምላኽ እንታይ እንታይ ይብለና ግን፣ ቅልስ ክንርኢ ኢና እሞ ብሩኻት ኣብ ብጸሎት ክንቃለስ ኣለና፣ ብምንባብ ክንቃለስ ኣለና። ሰይጣን ኣነ ንስኻትኩምን ከነንብብ ኣይደልየና። ኣንቶይ የስተውዕለላ ነይረ። ብሞባይል፣ ኣብ ሞባይል ክንሕባእ ገብረና እዩ። ሞባይል ስኒ ኣብኡ ግዜ ክንወስድ ይገብረና እዩ። ግን ክትቆርጾ ዘለካ ክትቆርጾ ኣለካ። ይበኣሰካ ኣሎ ማለት እኮ እዩ። ኣብዚ ገለ ነገር ምሽ ኣሎ መንፈሳዊ ዝጠቅም ኣብዚ ክትርኢ ትኽእል ኢኻ። ስጋዊ ዝጠቅም እውን ኣብዚ ክትረክብ ትኽእል ኢኻ። ነቲ መንፈሳውን ስጋውን ዝዋጋእካ ዝቃለሰካ እውን ካብዚ ክትርኢ ትኽእል ኢኻ። ሓቀይ እንዲብረኻ። ሕጂ ነዚ ስዒርካ ክትወፅእ ግን እንታይ የድልየካ እዩ? ሓይሊ የድልየካ እዩ። ሓይሊ ክትቅበል እንድሕር ኮንካ ከዓ እንታይ ክትገብር ኣለካ? ውሳኔ ክህልወካ ኣለዎ። ሕጂ ንኣብነት ፕሮግራም ትሕዝ፣ ጾምን ጸሎትን ክሕዝ እየ ትብል። ክንደይ ግዜ ፈሪስኩም ኣሎ ዶ? ኣነ ክንደይ ግዜ ፈሪስኒ ኣሎ ብሩኻት። ደሓን እዚኣ ሎማዓንቲ ብሰሪሐ ክበልዕ እሞ ብል፣ በቃ ብኣ ጌራ ሰሙን ሙሉእ በልዕ። ቅልስ እዩ እዚ ሕጂ። ናይ ብሓቂ ሰሙን ሙሉእ በልዕ፣ ጽቡቅ ጌረ በልዕ። እምበሽስ ይጠሚ ኸማን። ይጠሚ፣ ንግሆ በሊዐ ኣለኹ ምሽ? ፋዱስ ንኽበልዓሲ ይህወኽ። ሕጂ ምስ ቅልስካ ምሽ ኢሉ ኣሎ፣ ከብዲ ኸዓ ንብሩኻት ሱስ እዩ። ሱስ እዩ። ደሓን ባዕለይ ናተይ ክዛረብ እዩ። ይዋግኣኒ፣ ንዓይ ብላዕ፣ ብላዕ፣ ብላዕ ይብለኒ። ስጋዕ እታ ኣቢለ ዝኣትዋ። እወ፣ ናይ ሰብ ካብ ምዝራብ ናትካ ትሓይሽ። እወ፣ ንኣምላኽ እንድሕር ደሊኻ፣ ምሽ ንስጋኹም ጎስሙ ድብል ምሻል ንስጋኹም ሲ። እንተዘይኮይኑ፣ ናይ ከብዲ እንድሕር መሊኡ፣ ከብዲ እንድሕር መሊኡ እንታይ እያ ትደሊ መሲልካ? ሕክያ፣ ዕላል እያ ትደሊ። ከብዲ እንድሕር ምልእ ኢላ ቡን ዘለዎ፣ ዕላል ዘለዎ፣ ናይ ሎሚ ኸዓ ኣብዚኣ ምስ በላዕኻ፣ ምስ ጸገብካ፣ ነዚኣ እንድሕር ገንጺልካ፣ ምዕይ ኣይትብልን ኢኻ። ምዕይ ኣይትብልን ኢኻ። ከብድኻ ትዝክር ሰዓት ትኣክል። ሕጂ እንታይ ኢና ንብል ዘለና መሲልኩም? ክትቃለስ ኣለካ፣ ምስ ስጋኻ ክትቃለስ ኣለካ። ስጋኻ ከይቀተልካ ብምንም ተኣምር መንፈሳዊ ዓይኒ ክኽፈተለይ እንድሕር ኢልካ፣ ኣይትኸውን ኢኻ። ኣይትኸውን ኢኻ፣ ብምንም ተኣምር። ቀልስና ምሽ ክንብላ ጸኒሕና፣ ምስ ስጋን ደምን ኣይኮነን። ሕጂ ሓሳብ ዝሰደልካ ኣሎ። ብላዕ እንዶ፣ ሎሚ ትሕለፈካ እንዶ፣ ሎሚ ደሓን እንዶ፣ ሎሚ ደሓን እንዶ እንዳበለሲ ዝወስደካ ነገር ኣሎ ብሩኻ። እምበር፣ ኣይበላዕካ እንታይ ዶ ትኸውን ኢኻ? እዚ ክነግረኩም ብሩኻ፣ እዚ ሳይንስ ድብሎ ኣብ ጾምን ጸሎትን ኣይሰርሕን። ኣይሰርሕን። ሰለስተ መዓልቲ ከይበላዕኻ፣ ሰለስተ መዓልቲ ከየበልካ ገለ ድበሃል ኣይሰርሕን። ካብቲ ትጠምዮሲ መን ይዓቢ? ንመን ኢልካ ኢኻ ትጾም ዘለኻ? ንመን ኢልካ ኢኻ ትዋጋእ ዘለኻ? ንመን ኢልካ ኢኻ ትቃለስ ዘለኻ? ሓደ ንዓይ ንዓኻትኩም እዩ። እንደገና ኸዓ ንውዳሴ ክብሪ ኢኹም ተፈጠርኩም እዩ ምሽ ድብለና ቃል ኣምላኽ። ንዕኡ ክተኽብር ኢልካ እንድሕር ከብድኻ ቀጺዕካሲ፣ ማይ ኣይሰተኻን ኢሉ ድቐትለካ ኣሎ? ስጋዕ ሞት እንታይ ኩን እዩ ግን ድብለና ቃል ኣምላኽ? ሓቂ፣ ክሳዕ ሞት እሙን ኩን እያ ትብል እታ ቃል። ኢየሱስ ክርስቶስ ጎይታ እዩ። ሕጂ እዚ ያ ስጋኻ ክቕምስል ይኽእል ዶ? ይኽእል እዩ። ስጋኻ ክትዓብር ትኽእል ዶ? እወ። ካብ ዝወስዶ የብሉ ዶ ክኸውን ይኽእል? ያ ይኽእል እዩ። ካብ ከናፍርካ ግን ወዝ ዘለዎ ክወጽእ እዩ። ፈውሲ ዘለዎ ክወጽእ እዩ። ንበረኸት ክኸውን እዩ። ብዙሓት፣ ብዙሓት ኣባጊዕ ክትስሕብ ኢኻ። እዚ እንታይ ኢና ንብል ዘለና? ንስጋኻ ከተጉስም ከለኻ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እስኪ ናይ ያዕቆብ ንርአ ብሩኻት፣ ዘፍጥረት 24 ካብ 1 ክተንብበሊ ኢኻ ፍሬ ሓወይ። ዘፍጥረት 24። ዘፍጥረት 24 እሞ ንኺድ ብሩኻ። ኢየሱስ ክርስቶስ ጎይታ እዩ። ኣብርሃም ከኣ ነዊሕ ኖ፣ ዕድመ እስኪ ጽንሓኒ፣ ጽንሓኒ ፍሬ ሓወይ። ዘፍጥረት እስኪ ጽንሓኒ። ዘፍጥረት 24 እንዳ ገጺልካ ኣለኻ ፍሬ? እስኪ ንበባ። ኣብርሃም ከኣ ነዊሕ ዕድመ ገበረ፣ ኣረጊት ነበረ። ኖ፣ ኖ፣ እግዚኣብሔር ሰብኩም ደልየ ድማ ኣለኹ ፍሬ። ንኣብርሃም ጽንሓኒ። ያዕቆብ ኪድ፣ ያዕቆብ። ያዕቆብ 32። ዘፍጥረት ክብል እዩ። ዘፍጥረት 32። ናይ ያዕቆብ ክንርኢ ስለ ዝደለኹ እዩ። ኣብ ርእሰይ ያዕቆብ ጥራይ ሒዘ። ካብ 21 ስጋዕ 26 ዘላ። ኩላህና 32፣ እወ። ካብ 21? ካብ 22 ዋላ ንብላ። ስጋዕ 26። በታ ለይቲ እቲኣ ኸኣ ተንሲኡ ክልቲኤን ኣንስቲ፣ ክልቲኤን ግዝኣቱ፣ 11 ደቁን ወሲዱ መሳገሪ ያቦቅ ተሳገረ። ወሲዱ ሩባ ድማ? ያቦቅ ተሳገረ። ወሲዱ ሩባ ኣሳገረ፣ ዘለዎ ዘበለ ኩሉ ኣሳገረ። ያዕቆብ ግና በይኑ ተረፈ። ሓደ ሰብኣይ ድማ ምድሪ ክሳዕ ዝወግሕ ተቓለሶ። ሓዝዋ፣ እወ። ንሱ ኸኣ ከም ዘይከኣሎ ምስ ረኣየ፣ ምሕኩልቱን ተንከዮ። ክቃለሶ ከሎ፣ ምሕኩልቲ ያዕቆብ ተቖጽየ። እቲ ሰብኣይ ድማ፣ "ምድሪ ይወግሕ ኣሎ እሞ፣ ሕደገኒ" በሎ። ንሱ ኸኣ፣ "ከይባረካንስ ኣይሓድገካን እየ" በሎ። ኢየሱስ ክርስቶስ ጎይታ እዩ። ሕጂ ረእይዎ፣ ኣብዚ ቅልስ እዚ ሕጂ መንፈሳዊ እዩ። ሕጂ እቲ መልኣኽ ባዕሉ እንታይ ድብሎ ዘሎ? ይኣኽለካ፣ ሕጂ ስወግሒዉ። ኣነስ ከምቲ ምሻሉ ኣምላኽሲ ካልእ ሰብ ከይርእዮ ድዩ ደልዩ? ክሪኣ ከለኹ ሓንቲ ወይሲ ኣምላኽ ሰብ ከይርእዮ ድዩ ደልዩ ይኣኽለካ ድብሎ ዘሎ? ወጊሑ እዩ ድዩ ድብሎ ዘሎ? ዋላስ ንዓኻ ንዕኡ ድዩ ከይረፍዶ ድብሎ ዘሎ? ብዙሕ ነገር ክትሓስባ ትኽእል ኢኻ። ግን ይኣኽለካ ክብሎ ከሎሲ፣ ኢየሱስ ክርስቶስ ጎይታ እዩ። ኣብቲ ቅልስ ሕጂ ረእይዋ። ምስ ኣምላኽ ስኒ ብምንታይ ኢኻ ትቃለስ ዘለኻ? ብምንታይ? ንኣምላኽ ክንረኽቦ ተኾይንና ባይ ዘ ወይ ብቓል ኢና ንረኽቦ፣ ምሽ? ከም ቃሉ ጌርኩም እንተለመንኩም ኢሉ። ኤርምያስ ኣብ ቤት ማእሰርቲ ከሎ እንዲ ሓቂ እንታይ ኢልዎ ኣሎ? ገና ኣብ ቤት ማእሰርቲ ከሎስ ከምዚ ዝብል ቃል እግዚኣብሔር መጻኒ ምሽ ኢሉ። ሕጂ ረእይዎ፣ ኣብ ምንታይ እዩ ዘሎ? ኣብ ቤት ማእሰርቲ እንዲ ዘሎ። ይቃለስ እዩ፣ እዚ ቅልስ እዩ ዘሎ፣ ማለት ሲ ምስ ህይወት ይጋፈጥ እዩ ዘሎ። ገና እንታይ ኢልዎ? ጸውዓኒ ዓብይን ስውርን ምስጢር እንታይ ክገብረልካ ኢልዎ? ክገልጸልካ እዩ ምሽ ኢልዎ? ኢየሱስ ክርስቶስ ጎይታ እዩ። ኣብዚኣ ንሪኣ ዘለና ድማ ብሩኻት ክኸይድ ከሎ ጌና እግዚኣብሔር ተዛሪብዎ ንያዕቆብ። መላእኽቲ እንታይ ክገብሩ ርእዩ? ብመሳልል ክወርዱን ክድይቡን። ክብሪ ኣምላኽ ርእዩሲ እዚኣ ስታይል ቤት ኣምላኽ እያ ኢሉ። ኢየሱስ ክርስቶስ ጎይታ እዩ። ኣምላኽ ዝገበርካዮ ኣይኮነን ዝርኢ ዘሎ። ኣምላኽ ዝገበርክዮ ኣይኮነን ዝርኢ ዘሎ። ኣምላኽ ከመይ ጌርካ ትዕድሞ እዩ። እምበር ያዕቆብ ተጋፊጡ ዶ ወፂኡ? ተጋፈጠ። ናይ ያዕቆብ እኮ እዚ ኢልና ክንዛረቦ ስለ ዘይንኽእል፣ ካብ መጀመርትኡ ዋላ ዳሕራይ ክንርኢ ኢና ብሩኻት። ያዕቆብ ምሽ ማንታ እዩ ሓዉ? ማንታ እንዲ። ገና ክወጽእ ከሎሲ፣ ክወጽእ ከሎ ምስ ሓዉ ሳብ ምንታይ ተቓሊሱ? ኣብ ማህጸን ከሎ ተቓሊሱ። ኣብ ማህጸን ከሎሲ በኸየ ኢሉ። ዋ፣ ከመይ ናይዚ ሰብ እዚ ግርም ትብለካ። ኣብኡ ከሎ እዩ እግዚኣብሔር ደልዩ። ኣብኡ ከሎ ይቕልስ ድዩ? እቲ ሓሳብ እግዚኣብሔር ከመይ እዩ ሲ? ብጣዕሚ እያ ግርም ትብለካ ናይ ያዕቆብ። በቃ ኣብኡ ከሎስ ኣነ ቅድም ክወጽእ፣ ኣነ ቅድም ከምኡ ዓይነት እዩ ነይሩ። ግን እግዚኣብሔር ምስ ተራኸቦ ግን እንታይ ኢልዎ? ሕጂስ ይኣኽለካ ኢልዎ። ወጊሑ ኢልዎ። እሱ ኸዓ እንታይ ኢልዎ? ከይባረኽካንስ እንታይ ኣይገብረካን ኢልዎ? ኢየሱስ ክርስቶስ ጎይታ እዩ። ኣምላኽ ይባርኽ እዩ። ኣምላኽ ያዕቆብ እኮ ተባሪኹ ኣሎ። ካብ ላባን ክወጽእ ከሎ ምሽ መዓት ሒዙ ይወጽእ። ብሩኻት ብንእሽተይ ኣይንዕቀን። ብንእሽተይ ኣይንዕቀን። ሓደ ግዜ ሲ፣ ትምህርቲ ሰምዕ ነይረ፣ ቃል ኣምላኽ ትምህርቲ ሰምዕ ነይረ ሲ፣ እዛ ሃበኒ፣ ሃበኒ ኢልካ ምጽላይ ሲ ብዙሕ ኣምላኽ ባዕሉ ጠለይ ድዩ ይሃበኒ ገለ እዩ ድብል ነይረ። ግን ሃበኒ ኢልካ ምጽላይ ሲ ኣሎ። በቃ እዚስ መላኣለይ ዝብል ነገር ኣብ እስራኤላውያን ኣሎ። ኢየሱስ ክርስቶስ ጎይታ ማለት ሞቲቭካ ደኣ ንኻልእ ኣይኹን እምበር እግዚኣብሔር ሃበኒ ኢልካዮ ይህበካ እዩ። ዋላ ባዕሉ ከማን እንታይ ኢሉ ኣሎ? እቲ ናይ ሰማይ ኣቦኹም ሲ እንታይ ከም ትደልዩ ሲ ይፈልጥ እዩ እሞ ኣይትሸገሩ ኢሉና ኣሎ። ሓቂ ኢየሱስ ክርስቶስ ጎይታ እዩ። ግን ምሃብ ኢልካ እውን ሃበኒ ኢልካ ክትልምን እውን ፍቓድ ኣምላኽ። ልዕሊ ኩሉ ግን እግዚኣብሔር ጸጉኡ እንድሕር ደኣ ኣውሪድልካ፣ እቲ ጸጉኡ እንታይ እዩ ብሩኻት? ልዕሊ ገንዘብ እዩ። ልዕሊ ገንዘብ እዩ። ኢየሱስ ክርስቶስ ጎይታ እዩ። ልዕሊ በረኸት እዩ። ክብሪ ንኣምላኽ እዩ። ስለዚ እንታይ ኢና ንብል ዘለና እሞ መሲልኩም? ክብሪ ንኣምላኽ ይኹን። ያዕቆብ ክመላለስ ከሎ እንታይ እዩ ዝገብር ነይሩ? ንኣምላኽ ይደሊ ነይሩ። ዋላ ምስ ሓዉ ከብል ከሎ እኮ ብሩኻት፣ ምስ ሓዉ ከብል ከሎ እኮ ኣምላኽ ርድኣኒ እኮ ኢሉ። እምበር ምስ ሓዉ ቂም ከም ዘለዎ ምሽ ፈሊጡ ኣሎ። ግን ሓንቲ ይገብረካኒ ተባሂሉ ኢየሱስ ክርስቶስ ጎይታ እዩ። ረእይዎ። ሓዉ ክመጽእ ከሎስ ብንብዓት ተቐቢሉ። ኣብ ቅድሚ ጸላኢኻሲ እግዚኣብሔር እንታይ ይገብር እዩ ብሩኻት? ብንብዓት ክቕበለካ ገብረካ እዩ። እቲ ጸላኢኻሲ ኩሉ ደምሲሱስ እንታይ ገብረካ? ብንብዓት ክቕበለካ ገብረካ። ክብሪ ንኣምላኽ። ጸሊእኒ ትብሎስ ብንብዓት ክቕበለካ መን ክቕበለካ? ወላ ሓደ የለን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ሲ ጎይታ ስሙ ይባረኽ። ካልእ እውን እንዳረኣና ክንከይድ እሞ እታ ናይ ያዕቆብ ዝበልኩኹም ሲ፣ ሆሴዕ እንታይ ኢልዋ ኣሎ? ሆሴዕ 12 ካብ 3 እስካብ 5 እንታይ ኢልዋ ኣሎ ብሩኻት? ኣብ ከርሲ ኣዲኡ ከሎ ንሓዉ ብኹሉ ኩርኡ ሓዞ እሞ ብምብርትዑ ኸኣ ምስ ኣምላኽ ተቓለሰ ይብል። ብምብርትዑ እንታይ ገብረና? ምስ ኣምላኽ ተቓለሰ። ኢየሱስ ክርስቶስ ጎይታ እዩ። ምስ መልኣኽ ተቓለሰ እሞ ኣሰነፈ፣ በኸየ፣ ለመኖ ኸኣኒ። ኣብ ቤትኤል ረኸቦ። ኣብኡ እውን እንታይ ገበሮ? ተዛረበና ይብል። ንሱ ንእግዚኣብሔር ኣምላኽ ሰራዊት ስም መዘከርታ ድማኒ እግዚኣብሔር እዩ። ኢየሱስ ክርስቶስ ጎይታ እዩ። ሕጂ ዋላ ኣብቲ ኣበይ ተረኸቡ ኣለና? ኣብቲ ክወጽእ ከሎ። እንታይ ይብል ዘሎ መሲልኩም ብሩኻት? ምስ ኣምላኽ ከኣ ተቓለሰ እሞን ኣሰነፈ፣ በኸየ፣ ለመኖ ከኣኒ። ኣብ ቤትኤል። ነታ ቦታ እንታይ ኢልዋ? ቤትኤል። ኢየሱስ ክርስቶስ ጎይታ እዩ። ሕጂ ንኣምላኽ በቃ ሓዝኩኻ ኢልና ክንጽሊ ይግባኣና እዩ። ክንቃለስ ይግባኣና እዩ። ናይ ያዕቆብ ክንርኢ ከለና ካብ ውሽጢ፣ ካብ ንእስነቱ ጀሚሩ እዩ ነይሩ። እግዚኣብሔር ኣቐሚጡልይ እየ ኣነ ድምድማ። ኢየሱስ ክርስቶስ ጎይታ። ዋላ ንኤርምያስ ካብ ማህፀን ኣዴኻ ከለኻ እንታይ ገበርኩኻ ኢሉ። ሓረኹኻ እዩ ድብሎ ሓቂ። ሕሩያት ኢና፣ ግን ጸሎትናስ ብቕልስ እንድሕር ኮይኑ፣ ኩሉ ግዜ ምስ መን ኢና ንቃለስ እናፈለጥና እንድሕር ከይድናስ፣ ክብሪ ንኣምላኽ ይኹን። ኣምላኽ ዝምልስ ኣምላኽ፣ ኣምላኽ ዝጥምት ኣምላኽ፣ ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሕጂ እቲ ናይ ኤፌሶን ከኣ እንታይ ኢልዎ ኣሎ መሲልኩም? እቲ ኤፌሶን 6 ካብ 11 እስካብ 12 እንታይ ኢሉ ኣሎ? እቲ ቅልስናስ ምስ ሕልቅነታትን ስልጣናትን፣ ምስ ናይ ጸልማት ኣገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ እምበር፣ ምስ ስጋን ደምን ኣይኮነን። እሞ ንፍሕሶ ሰይጣን ምቅዋም ምእንቲ ክትክእሉሲ፣ ኩሉ ኣጽዋር እንታይ ግበሩ? ኩሉ ኣጽዋር ኣምላኽ ልበሱ ይብለና። ኢየሱስ ክርስቶስ ጎይታ እዩ። ሕጂ ኩሉ ኣጽዋር ኣምላኽ ልበሱ ክብለና ከሎ እንታይ ይብሉኻ? ብዘይ ፍልጠት ክትከውን ኣምላኽ ኣይደልን። ኢየሱስ ክርስቶስ ጎይታ እዩ። ኣነሲ ናብ ፍሬው እንድሕር ክኸይድ ደልየስ ኣድራሻ ሃበኒ ወይ ከኣ ኣበይ እዩ ገዛኻ ኢለ ክሓቶ ኣለኒ። ኣብ ከምዚ ድዩ እንድሕር ኢለ ፈሊጥያ ኣለኹ። ተዘይፈሊጥያ ኸ ኣብዚ ናይ ሕጂ ዓለም እንታይ ኣሎ? ናቪጌሽን ኣሎ። ጽሕፍ፣ ጽሕፍ፣ ጽሕፍ ኢልካ ባዕላ የማን ጸጋም፣ የማን ጸጋም ኣብኡ በጺሕካ ኣለኻ ክትብለካ። ኢየሱስ ክርስቶስ ጎይታ እዩ። ናይ ቃል ኣምላኽ እንድሕር ሒዝካ ከኣ ንብሩኻት ኣምላኽ ኣበይ እዩ ሰፈሩ፣ ከመይ እዩ ዝርከብ ክትፈልጥ ኢኻ። ብዘይ ፍልጠት ክንከውን ኣምላኽ እንታይ የድልየና? ክንከውን ኣይደልን። ፍልጠት ሓራ ይውጽእ ይብሉኻ። ሕጂ ቃል ኣምላኽ እንድሕር መሊእካ፣ ኢየሱስ ክርስቶስ ጎይታ እዩ። ንሰይጣን ከመይ ጌርካ ከም ትዋግኦ ትፈልጥ። ድምጺ ኣምላኽ ትሰምዕ። መንፈስ ኣምላኽ ከኣ እንታይ ይገብረካ? ይመርሓካ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ እቲ ቅልስና ምስ መን ኢልዎ ኣሎ ብሩኻት? ምስ ሕልቅነታትን መናፍስትን ኣበይ? ኣብ ጠፈራት። ከይተቓለስካ ዝመጽእ ነገር ወላ ሓደ ነገር የለን። ቅልስና ምስ መን ክኾን ኣለዎ? ምስ ሕልቅነታትን መናፍስትን። እንተዘይተቓሊስካ ክትዕወት ኢልካ ኣይትሕሰብ። ሓንሳእ ሓንሳእሲ እንታይ ዋላ ኣነ ብህይወተይ የጋጥመኒ። ብስም የሱስ ኣባይ ትሰርሕን ኢኻ ኢለ ጥራይ እየ። ሰይጣን ነዚኣ ስዕራ ዶ ይስዕራ ምሩኽ? ኖ፣ ማለትሲ ፍቓድ ኣምላኽ ኮይኑ ክትድሕን ትኽእል ኢኻ። ሓሳባት ይርኢ። ኢየሱስ ክርስቶስ ጎይታ እዩ። ሙሉእ ሓይሊ ማለትሲ ኣብ ሰብ ምልላይ፣ ኣምላኽ ምልላይ ክበካ ከሎ እንታይ ኢኻ ትደሊ? መጀመርታ ኣነሲ እቲኦም ምልላይ ዘለዎም ኣሕዋት ክረኽቦም ከለኹሲ፣ ምሽ ኮፍ ኢልና ኮይና ንጸሎት ገለ ተዳሊና ኣለና። ኣብዚ መንፈስ ኣለዎ። ከመይ ገይሮም ሪኦሞ? ከመይ ገይሮም ኣምጺኦሞ? ከመይ ገይሮም? ደሓን ደሓን ክትርኢ ኢኻ፣ ዓቕሊ ጥራይ ግበር እምበር። ሓዝዋ ብሩኻት። ሕጂ የዕንትኻ ተኸፊቱ ምሽ የዕንትኻ ክኽፈት ኣሎ። መንፈሳዊ ኣዕንቲ ኢና ንዛረብ ዘለና። መንፈስ ኣሎ እንድሕር ኢሎምኻስ፣ እስኻ ደይትፈልጥ ጋን ኾነካ። እቲ ዝፈልጥ ኣዕንቱ ተኸፍተ ግን ኣበይ ከም ዘሎ መንፈስ ፈልጥ። ብጸግዒ ድዩ ዘሎ፣ ብየማን ድዩ ዘሎ፣ ብጸጋም ድዩ ዘሎ ክፈልጦ ክእል እዩ። ምንም ኣይኮነን። ደሓር እንታይ ኢኻ ትብል ዘለኻ ኢለሲ፣ ደሓን ጽናሕ እንዶ ከርእየካ እዩ። ጥብ፣ ጥብ ተበሎስ፣ ኢሉሲ ነውቂ ኢለ። ከምዚኣ ዳ እታ ሰኣሽሙ ደኣ። ከመይ ኢኹም ትገብሩ ገለ? ኣይኖም ትደሊ ዲኻ ኢሉ። እዎ፣ ኪድ ሕልፍኛ። እቲ ሓሳብ ትርዳእኩም ኣሎ? ዓይኖም ትደሊ ዲኻ ዓይንትኻ ክፈት ኢሉ። እወ፣ ኪድ ሕልፍኛ ከኣቱ። ኢየሱስ ክርስቶስ ጎይታ። ማለት ስም የሱስ ክርስቶስ ጸዊዕካ ካብ ዝኾነ ይኹን ከድሕነካ ይኽእል። ግን ሓይሊ ናይቲ መንፈስ፣ ሓይሊ ናይቲ ጸጋ እንድሕር ደሊኻ ግን፣ ዋው። ብሩኻት፣ ኣብ ቃል ኣምላኽ እንታይ ኢሉ? ነታ ሓንቲ ሲ፣ ኣጋንንቲ ምስ ተናገፈስ ጸርያ እዩ። እንድሕር እታ ጸርያ ጸንሐት፣ ከምቲ ዝጸረየቶ እንድሕር ዘይተመላለሰት፣ ሰይጣን እንታይ ኢሉ? ቤተይሲ ጸርያ እያ ዘላ። እንድሕር ሰኒፍካሉ እንታይ ይኸውን? 10 ዕጽፊ ሒዙ እንታይ ይገብር ኢሉ? ሕጂ ቅልስ ናይ ህይወት እንታይ ይኾነካ ሽዑ ንዓኻ? ትኸብደካ ድዩ ትኸብደካ? 10 ዕጽፊ ሒዙ ዝመጻካ እዩ ድብላ ምስ? ጸርያ ጸኒሓ ዶ ኢልዋ ኣይበላን? ሒዝኩምኒ ኣለኹም ብሩኻት? ሕጂ ሕማም ኣብ ስጋኻ ክበርትዓካ ከሎ፣ ገለ ነገር ክብርትዓካ ከሎ ቅልስ መጸካ እዩ። ቅልስ ምስ ህይወትካ ኢኻ ትቃለስ። እንድሕር ደኣ ስዒርካያ ግን እስኻ ጸሪኻ ንኣሕዋትካ ከተጽሪ ኢኻ ማለት እዩ። ማለት እንድሕር ተናጊፍካ መሊሽካ ናብቲ እንታይ ኢልዎ ኣሎ? ሓሰማ ናብቲ ፋዓ ከም ትምለስ ንዓና እንታይ ኢልና ኣሎ? ኣይትመለሱ ኢልና ኣሎ? ናብቲ ፋዓ ኣይትመለስ ኢልና ኣሎ። ጽሩይ ነገር ድዩ ማለት ኣይኮነን። ሓቂ ናበይ ክትምለስ ኣለካ? የሱስ ክርስቶስ ጎይታ። ኣብቲ ዝነበርካዮ ቃል ኣምላኽ ኣብኡ ክትትከል ኣለካ። ኣይፈለጥካን፣ ብትምህርቲ ክትዓቢ ይግባኣካ። የሱስ ክርስቶስ ጎይታ እዩ። ስለዚ ክብሪ ንኣምላኽ ይኹን። የዒንትኻ እንድሕር ተኸፊቱ እንታይ ኢኻ ትኸውን? ኢየሱስ ክርስቶስ ጎይታ እዩ። ኢዳውካ ከተንብር ኢኻ፣ ክትጽሊ ኢኻ፣ ነብሳታ ክገብራ እዩ፣ ክፍወሳ እዩ። በርከ ንስኻ ተቓሊስካ ኢኻ ኣምጺኻዮ ዘለኻ። ኣየራት ከፊትካ ኢኻ ኣምጺኻዮ ዘለኻ። ሕጂ ብኸምኡ ተዋሂብኩም ኢኹም፣ ብኸምኡ ተዋሂብኩም ኢኹም እሞ ብኸምኡ ድብል ነገር ብሩኻት፣ ህይወት ተዋሂብና ኢና። እዚኣ ሓዞ። ህይወት ኣብኡ ከለኻ ተዋሂብካ ኢኻ። ሓጢኣትካ ኣብኡ ከሎ ተገዲፍልካ እዩ። ግን ቃል ኣምላኽ እንታይ ክንገብሮ ተባሂልና ኣሎ? ኣዘውቲርኩም ጸልዩ ጽሕፍትላ ዶ የላን ብሩኻት? ኣዘውቲርኩም ጽሕፍትላ ዶ የላን ብሩኻት? ኣላ። ኣዘውቲረ ኣነ ደይጽሊ እንድሕር ኮይነ፣ ኣምላኽ ይመስገን እንዳበልኩ ጥራይ ህይወተይ ከሕልፋ። ጎይታ ይባረኽ እንዳበልኩ ጥራይ ህይወተይ ከሕልፋ። ኢየሱስ ክርስቶስ ጎይታ እዩ። ግን ክደርኣና እዩ ጎይታ የሱስ ክርስቶስ። ኣብ ገሌና ናይ ትንቢት፣ ኣብ ገሌና ግን ተጸሊና ኢና ብሩኻት። እዛ መልእኽቲ ንሓዛ። ተተጋፊጥካ እዩ። ተዘይተጋፊጥካ ኣብ መንፈስ ዝሓደረ ካልእ ቀላድ መንፈስ መጺኡ ክዋጋኣካ እዩ። ኢየሱስ ክርስቶስ ጎይታ እዩ። ክብሪ ንስሙ ይኹን። እንታይ ኢልዋ እታ ሓንቲ ሲ? ምስ ኣምላኽ ተቓለሰ እሞ ኣሰነፈ። በኸየ፣ እወ፣ ኢየሱስ ክርስቶስ ጎይታ እዩ። ሕጂ፣ ኣብታ ሓንቲ እንታይ ኢልዋ? ኣብ ሉቃስ 13:24፣ ብዙሓት ክኣትዉ እናደለዩሲ ከም ዘይኮነሎም እብለኩም ኣለኹ እሞኒ፣ በታ ጸባብ ደገ ምእታው ተጋደሉ። በታ ጸባብ ደገ እንታይ ግበሩ? ምእታው። ገድሊ ምስ ቅልስ ሓደ እንዲ ሓቂ። ገድሊ፣ ገድሊ፣ ገድሊ እንታይ እብሉ ኣለና ኣብዚ ንሕና? ገድሊ ገደል። ብሩኻት፣ እንድሕር እወ፣ ጎይታ ተቐቢለ እየ እንድሕር ኢልካ ስቕ ትብል እንድሕር ኮንካ፣ ስቕ ዝብል ሰይጣን ኣሎ። ስቕ ዝብል ሰይጣን ኣሎ። ስቕ ዝብል ሰይጣን የለን ብሩኻት። እወ፣ እስኻ ተኸቲብካ ኢኻ ናይ ጎይታ ኢኻ ገለ ኢልካ ስቕ ኢሉ ዝርእየካ ኣሎ? ኣይርእየንን እዩ ብሩኻት፣ ኣይርእየንን እዩ። ወረግ፣ ይስልየኒ ኸማ፣ ኣብ ውትድርና ስልያኹም ደሎ፣ ሰይጣን ከኣ ስልየካ። ከምታ ክንብላ ጸንሓን፣ እዛ ቤት እዚኣ ሲ ተኾስቲራ ጸርያ እያ ክብል ጸኒሑ ዶ? ሕጂ እንታይ ንግበራ እዩ? ዲፈንስ ስለ ዘይብላ እኳ እዩ ብሩኻት። ድከላኸል ስለ ዘይብላ እኳ እዩ 10 ዕጽፊ መጺኡ ኣትዎ። እንድሕር ብጸሎት ትዋጋእ ኮንካ፣ እንድሕር ብቓል ኣምላኽ ብሉጽ እንድሕር ኮንካ ግን፣ ተናግፍ ደኣ እምበር ናባኻ ገጹ ኣይቀርብን። ኢየሱስ ክርስቶስ ጎይታ እዩ። ስለዚ እንታይ ኢና ንብል ዘለና እሞ እዚኣ ብሩኻት ንሓዛ? እናደለዩስ ክኣትውዋ እዮም፣ ግን እናደለዩ ክረኽብዋ ግን ኣይረኽብዋን እዮም ዝብለና ደሎስ ብሩኻት እንታይ ክትገብር ይደለካ? ዋላ ሃዋርያ ጳውሎስ ንጢሞቴዎስ እንታይ ግበር? ሰናይ ገድሊ እንታይ ግበር ኢልዎ? ሰናይ ገድልስ እንታይ ግበር ኢልዎ? ተጋደል ኢልዎ። ኢየሱስ ክርስቶስ ጎይታ። ሕጂ ብቓል ኣምላኽ ተዘይዓቢና፣ ብቓል ኣምላኽ ተዘይወፂና ብሩኻት፣ ብወላ ሓደ ነገር ንመንግስቲ ኣምላኽ ስቕ ኢልካ ክትኣትዋ ኣይትኽእልን ኢኻ። ኢየሱስ ክርስቶስ ጎይታ። ኣብ ገለ ገለ ጽሑፍ እንታይ ይብል ኣሎ መሲልኩም? ከም ለባማትሲ እንታይ ግበሩ? ግዜ ዓድጉ። እንታይ ኮነካ ኢኻ ትዕድጉ? እንታይ ኮነካ ኢኻ ትዕድጎ? ከተንብበሉ፣ ክትጽልየሉ። ብሩኻት፣ ኣነ ለንቅነ ዋላ ከምኡ እየ ዝብል ዘለኹ። ኢየሱስ ክርስቶስ ጎይታ እዩ። 8 ሰዓት እንዳሰራሕኩስ ከመይ ገይረ እየ 2 ሰዓት ትኣልዮ? 8 ሰዓት፣ ደሞዘይ ክንዲ ዝኾነ ይኹን ሰልዲ እትሎ። ሓሳባተይ ተረዲእኩም? ሓራይ እሱ ጎይታ ኣይቃወምን፣ ኣይቃወምን። ኢየሱስ ክርስቶስ ጎይታ እዩ። ግን 2 ሰዓት፣ 1 ሰዓት፣ መሊእ ኣለና ሰዓታት፣ መሊእ ኣለና። መሊእ ኣለና። 8 ሰዓት ስራሕ፣ 16፣ ክንደይ ተረፍ ኣለና? 16 ሰዓት ተረፍ ኣለና። ኣብዚ 16 ሲ፣ ብሩኻት፣ ንሰይጣንና ብዘረባና ኣይንዋጋእ፣ ብገለና፣ በካይዳና ኣይንዋጋእ። ገድሊ ተድልየካ ኣብ ኩሉ ገድሊ፣ ገድሊ። ሰናይ ገድሊ ተጋደልቲ እንዳተዛረብካስ ሓንሳ ሓንሳ እንታይ መጻካ መሲልኩም? ሕማቕ መልስ ዝመጻካ ግዜ ኣሎ ዶ? ሕማቕ ትዛረብ ዝመጻካ ኣሎ። ካብዚ ኢኻ ትጅምር ምግዳል። ካብ ዘረባኻ ተጠንቀቕ። ካብ ትሰምዖ ተጠንቀቕ። ኢየሱስ ክርስቶስ ጎይታ እዩ። እትምልሶስ እንታይ ግበር ኢሉ ኣሎ? ተጠንቀቕ። ሽዑ ኢኻ እንታይ ትኸውን? ከም ተጋደልካ ትፈልጥ። ኣብ ሓደ ሓደ ግዜ እንታይ ኣጋጥመኩም? ኣጋጢሙኩም ዶ ይፈልጥ ብርኻ? ዋ፣ ኣፈይ ተዝኸፍትሲ ጠፊኤ ነይረ ዝበልኩምላ መዓልቲ ኣላ ዶ? ኣነ ኣላ። ዋላ ኣምላኽ ረዲእኒ ከማን፣ ኣነ ኣብ ቅድሚ ኣምላኽ እየ ዝብለኩም ዘለኹ። ኣፈይ ተዓጸወትላ መዓልቲ ኣነ ዝክር። ኣምላኽ ከድሕነኒ እዩ። ክዛረብ ኢለስ ዕብስ፣ ዕብስ፣ ዕብስ። ናይ ኣምላኽ ስለ ዝኾንካ ኣምላኽ ከኣ ይዋግኣልካ። ኣብ እንታይ ይገብረካ? ኣፍካ ዓብሰካ በሎ። እንታይ ከይትገብር? ሕማቕ ከይትዛረብ። ሕማቕ ተተዛሪብካ ዝገደደ ገድሊ ክመጻካ እዩ። ሕጂ ብሩኻት ቅልስና ንፍለጥ። ምስ መን ኢኻ ትበኣስ? ምስ መን ኢኻ ትቃለስ? ብዘይ ፍልጠት ሓራ ክንወጽእ ኣይንኽእልን ኢና። እንድሕር ቃል ኣምላኽ ኣንቢብና፣ ኢየሱስ ክርስቶስ ጎይታ እዩ። እንቃለሶ ንፈልጥ ኢና፣ እንዛረቦ ንፈልጥ ኢና። ሓንቲ ክልተ ጥቕሲ ክንደግም እሞ ብርሃን፣ ኢየሱስ ክርስቶስ ጎይታ እዩ። መቸም ኣምላኽ በዚኣስ ንዓይ ከም ዝልውጠና ኣምን። ማለት ክሓስባ ከለኹስ እዚኣ ዋጋ ተደይ ከፊለስ ኣይመጽን እዩ ብሩኻት፣ ኣይመጽን እዩ በምንም ተኣምር። ዋላ 10 ዓመት ኣብዚኣ ሰቢኽካ፣ ዋላ 10 ዓመት ኣብዚኣ መጺእኺ ሰቢኽኪ፣ ተደይ ትጽሊ ኾንካ፣ ተደይ ንኣምላኽ፣ ገጽ ኣምላኽ ተደይ ትደሊ ኾንካ፣ ብሩኻት፣ ካብዚኦም፣ እዚኣ ዲና ዘለና? ክንውሕድ ኢና። ክንውሕድ ኢና፣ እመኑኒ፣ ክንውሕድ ኢና። እዋቱ ክንቃለስ ኣለና። እንታይ ኮይኑ እንደይመጸ ኣነ ብርኪ ክኸፍል ኣለኒ። ያ ስራሕ፣ ስራሕ ኢልና ኣለና። ኢየሱስ ክርስቶስ ጎይታ እዩ። ሓደ ካብቲ ቅልስ ንኺድ ናብ ቤት ኣምላኽ ምስ በሉኒ ተሓጎስኩ ክትብል ከለኻሲ ዋጋ ክፍለካ ዶ ይኽፍለካ ዶ? ኣብ ኩሉ እኮ እዩ ዋጋ ዝኽፍለካ ህይወትካ። ዝጽረግ ኣብ ገዛኻ ኣለካ ትገድፎ። ዝለዓል ኣብ ገዛኻ ኣለካ ትገድፎ። ድሕር እታ ግዜ እቲኣ ኣላትካ ማለት እዩ። ተዘይኮይኑ ግን ኣበይ ደኣ እሞ ትቕልስና? ከምኡ እዩ ብሩኻት፣ ምግዳፍ እዩ ቅልስና። ገዲፍካ ትኸይድ። ኢየሱስ ክርስቶስ ጎይታ እዩ። እምበር ሓንሳ ሓንሳሲ፣ ሎማዓንቲ ገለ ነገር ሰብ ለሚንኒ ምሳይ ወዓል። ኣይውዕልን እዩ። ቀልጢፍካ ምጻእ፣ ቸርች ኣለኒ ክኸይድ። ኢየሱስ ክርስቶስ ጎይታ። እሞ በጃኻ ዶ? ወይ ክዓጽወካ እየ፣ ምፍርራሕ ሓዊሰላ። ወይ ክዓጽወካ እየ፣ ወይ ግደፍ። ወይ ገለማ ኾንካ፣ ወገለ ንቤተ ክርስቲያን ዝመጻኒ ከምኡ ኣይደልን። ኢየሱስ ክርስቶስ ጎይታ። እንታይ እየ ድብል ዘለኹ መሲልኩም? ረብሓ ክህልዎ ክእል፣ ገለ ክህልዎ ክእል። እንድሕር ገለ ነገር ዘይገዲፍካ ግን ጸገም እዩ። ኢየሱስ ክርስቶስ ጎይታ እዩ። ጎይታ ክረድኣና እዩ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ኣብ ኤፌሶን 6:18 ክንንብብ ኢና። ብኹሉ ጸሎትን ልማኖን ኩሉ ሳዕ ብመንፈስ እናጸለኹም እሞ ምስናይ እዚ እውን ብኹሉ እናተጸመምኩም ስለ ኩሎም ቅዱሳን ብጸሎት እንታይ ግበሩ? ንቑሑ። ኢየሱስ ክርስቶስ ጎይታ እዩ። ሕጂ እንታይ ኢና ክንገብር ዘለና መብርኻ? ኩሉ ግዜ ሲ ብጸሎት ንቑሑ ይብለና ኣሎ ምሽ? ሓራይ 8 ሰዓት ሰሪሕ ይብል ኣለኹ፣ 8 ሰዓት ሰሪሕ፣ ገሌና ኸዓ ከምኡ ንሰርሕ፣ ገሌና ኸዓ ገዛ ንውዕል ኣለና። እሞ ናይ ጸሎት ግዜና ከመይ ኣሎ ኣቦኻ? ካበይ ኣትሒዘ? ሰብ ክነግረኩም ብቓል ኣምላኽን ብጸሎትን እዩ ዝልወጥ። ምድሪ ኸኣ ብኣያ ትልወጥ። ናይ ምድሪ በረኸት ትደሊ ዲኻ? ናይ ሰማያዊ ፍልጠት ትደሊ ዲኻ? ቃል ኣምላኽን ጸሎትን ሲ ኣብ ህይወትና ኣገዳሲ እዩ። ሰይጣን ከኣ ነዚኤን ክንኣትወን በፍጹም ኣይደልየናን እዩ። በፍጹም ኣይደልየናን እዩ ብሩኻት። ሓንሳእ ሓንሳእ ድሕር ኣስተውዒልኩምሉ፣ ፕሮግራም ድሕር ኣውፂኻስ ሰብ ቢዚ ገብረካ፣ እድውለልካ፣ ገለ ገብረካ፣ ገለ ገብረካ፣ ገለ ገብረካ፣ ገለ ገብረካ። ሓደ መዓልቲ ከምኡ፣ ኣብቲ ናይ ቀደም ቸርች ከለናሲ፣ ዓይኖም እንታይ ደሊኻ? ክልወጥ። ኪድ ሞባይልካ ዓፂኻ፣ ገለ ዓፂኻ፣ ኪድ። ፅርግያ ድበሃል ከይትወፅእ። እ? ፅርግያ ድበሃል ከይትወፅእ። ኧረ። እንድሕር ሰሚዕኻ በረኸት ትኸውን ኢኻ። ንበረኸት ትኸውን ኢኻ። እታ ዝሰማዕክዋሲ ኢየሱስ ክርስቶስ ጎይታ እዩ። ኣትየ ብኣ ገይረ ኣትየ፣ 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 መንፈሳዊ ህይወተይ ብኣ ገይራ ተለዊጠ። ኢየሱስ ክርስቶስ ጎይታ። ንምንታይ ዋላ መጽሓፍ ቅዱስ እንታይ እዩ ድብላ ዘሎ? ሎሚ ኮኔክሽን ኣሎ ምሽ? ገዛኻ ዕጾ፣ ገለ ዕጾ፣ እንታይ ማለት ድዩ ብርኻ? ምስ ካልእሲ ዕላል ኣይሓዝካ። ዕላል ኣይሓዝካ። ሓንቲ ኸኣ ክነግረኩም ብሩኻት ክምልኣና። ጸሎት ምስ ኣተኻ ዓቕሊ፣ ዓቕሊ፣ ዓቕሊ። እታ ናይ መጀመርታ ቀጨው፣ ዋላ ንዓያ ቀጨው፣ ጨው፣ ጨው እያ ተብለኒ። ደየድልየካ መዝሙር ክፈት መጻካ፣ ገለ ክፈት መጻካ፣ ገለ ክፈት መጻካ። ብሩኻት ዓቕሊ፣ ዓቕሊ፣ በቃ ስንና ረኺስና ኮፍ። ድሕሪ ፍርቂ ሰዓት መንፈስ ቅዱስ ክመጽእ። መንፈስ ቅዱስ ክመጽእ። ኣብዚ እንታይ፣ ብዘይ ዓቕሊ ወላ ሓንቲ ክትረክብ ኣይትኽእልን ኢኻ። ብዘይ ዓቕልስ ወላ ሓንቲ ክትረክብ ኣይትኽእልን ኢኻ ብለኩም ኣሎ። እንተዘይኮይኑ፣ ጸሎት ሕጂ ክጅምር እየ እንዳበልካ ከለኻ ክድወለካ ትኽእል። ጸሎት እንዳበልካ ከለኻ ደይሓሰብካዮ ፊልም ወልዕ፣ ገለ ወልዕ፣ ገለ ወልዕ ክመጸካ። ዓቕሊ ግን፣ ኣብ ቃላት ድብለና፣ ብኹሉ ዓቕሊ ልማኖ ድብለና ዘሎ ብሩኻ፣ ኮፍ፣ በቃ፣ ስንኻ ንኸስካ ኮፍ። ስለምንታይ ከኣ ትብል ኣላ ብሩኻ? እስኻ ካብታ ዝኣተኻላ ንጸሎት ዝበብካላ መዓልቲ እስኻ ሓላፊ። እስኻ ሓላፊ። ሽዑ ንመን ኢኻ ትጥምት? ጉባኤ ኢኻ ትጥምት ጥራይ። ኣሕዋትካ ጥራይ ጠምት። ኣሕዋትካ ጠምት በቃ። ኣተስእ ጎይታ እዩ። ኢየሱስ ክርስቶስ ጎይታ እዩ። ዕብራውያን 12:4 ፍሬው ክተንብበለይ ኢኻ እሞ። ምስ ሓጢኣት ምቅላስኩም ገና ክሳዕ ኣብ ደም እትበጽሑ ኣይተቓወምኩምን። እወ፣ ኢየሱስ ክርስቶስ እቲ ደሓን ዋላ ካብ ሓደ ምባል ምእንታን እቲ ሓሳብ ክትኮነልና። ምእንቲ እዚ ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ከሎና፣ ንኹሉ ዝኸብደናን ነቲ ሓዝዋ። ዝጠብቀና ሓጢኣት ነርሕቕ። በቲ ኣብ ቅድሜና ተሓንጺጽልና ዘሎ መቀዳደሚ ከኣ ብትዕግስቲ ንጉየ። ናብቲ ሕፍረቱ ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ ኣብ የማን ኣምላኽ እተቐመጠ ጀማሪ እምነትናን ደምዳሚ እምነትናን ኢየሱስ ንጠምት። ምእንቲ ከይትደኽሙ ነፍስኻትኩም ከይሕለላን ነቲ ካብ ሓጢኣት ኣብ ርእሱ ክንድዚ ዝኣክል ምጽራር እተዓገሰ ዘክርዎ። ምስ ሓጢኣት ምቅላስኩም ገና ክሳዕ ኣብ ደም እትበጽሑ ኣይተቓወምኩምን። ኢየሱስ ክርስቶስ ጎይታ እዩ። ሕጂ ረእይዋ፣ ምእንቲ ከይትደኽሙን ነፍሳትኩም ከኣ ከይሕለላን ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ ዘክርዎ። መን እዩ ተዓጊሱ? ኣክንዳይና ክንዳኹም ተዓገሰ መን እዩ? ኣሜን። ኢየሱስ ክርስቶስ ጎይታ እዩ። ንጎይታሲ እንተ በቲ ጽሑፍ፣ እንተ በቲ ገለሲ ብብዙሕ ነገር ተማሂርናዮ ኣለና፣ ሓቂ? እቲ ዓቕሉ ርኢኹሞ ዶ? ተጻዋርነቱ ርኢኹሞ ዶ? ኢየሱስ ክርስቶስ ጎይታ እዩ። ብብዙሕ ነገር ተፈቲኑ ዶ? ሕጂ ኩሉ ነገር ንሱ ወዲኡልና እዩ። ክብሪ ንኣምላኽ። እሞ እታ ሕንጻጽ ዝብለና ዘሎ፣ ኣብታ ዓንተወይ ስኒ እናደለይዋስ ኣይኣትውዋን እዮም ምሽ ኢሉና፣ ብገድሊ እትውዋ ዝብለና ዘሎ። ሕጂ ሓደ ግዜ ሲ ንሓደ ሲ፣ ሓደ ሙስሊም ወንጌል መስኪረሉ። ሓቅኻ ኣብ ቁርኣንና እኮ እታ መንገዲ እኮ ኢልኒ፣ በላሕ ትንክፍ ተብላስ ሕርድ እያ ተብለካ ኢሉ። ሕጂ ረእይዋ፣ ነታ መንገዲስ ከመይ ገሊጽዋ? ከመይ መንፈሳዊ ደይተረድኣቶ ግን ኣይደለም። ካብቲ ናይ ኣምላኽ ቃል እንድሕር ወጺኻስ ኢሉ፣ በላሕ ብኣ ጥራይ ኢኻ ክትከይድ ዘለካ እዩ ድብለኒ ዘሎ። እወ ሓቅኻ ኣለኻ እሞ፣ እቲ በሊሕ ትብሎ ዘለኻስ መን እዩ እሞ ኢለ። ኣምላኽ ኢሉኒ። ኖ፣ ኢየሱስ እዩ። ሕጂ ሰብ ኣምላኽ ኣይወለድ፣ ኣይወልድ፣ ሓደ ኣምላኽ እዩ። ኢየሱስ ክርስቶስ ጎይታ እዩ። ግን እንታይ ክብለኩም ደልየ መሲልኩም? እታ መንገዲ ሕንጻጽ ዝብላ ዘሎ ሲሲ፣ እንታይ እዩ ዝብለና ዘሎ እዚ? በላሕ እዩ ዝብለና ዘሎ። ኣዝያ በላሕ። በቃ መስመርካ ሓሊኻ ኺድ። ሓንሳብ ሓንሳብ እኮ እንታይ ድና ንገብር መሲልኩም? ኣነስ ፍሬው ገኒጽኒ ኢለሲ፣ ፍሬው ገለ ኢልኒ ኢለስ ይተርፍ። ወይ ምጭ ገለ ኢላትኒ ኢለስ ይተርፍ። ኖ፣ ኖ፣ ከምኡ ይኮነ ብለኹ። ተጎነጸትካ፣ እሳ እያ ተጎኒጻ ደላ። ተጎኒጸ ኣነ፣ ኣነ እየ ተጎኒጸ ደለኹ። ንስኻ መንገድኻ ቀጽል፣ መንገድኻ ቀጽል። ካብዚ ወጺኻ እኮ ኣብቲ ድጉንጽ ኣሎ ድየ? ኣሎ። ኣብቲ በቲ ኸዓ ድጉንጽ ኣሎ ብርኻ ደሓር ከኣ ንዑ ኸዓ ትሰግሮ፣ ንዑ ኸዓ ትሰግሮ፣ ንዑ ኸዓ ትሰግሮ። ሓደ ነገር ክነግረኩም ዶ? ሃዋርያ ጳውሎስ ሲ እንታይ ተኣማሚኑ እዩ ኣኽሊለይ ክቕበል እኸይድ ኣለኹ ኢሉ? 100% ሲ ዕዮይ ፈጺመ እየ፣ ኣኽሊለይ ክቕበል እየ። እቲ ጽድቂ ሕሰብዎ ወዲእዎ እኳ፣ ተወዲኡ እኳ። ኩሉ ነገር ወዲኡሲ በቃ ክቕበል እኸይድ ኣለኹ። የሱስ ክርስቶስ ጎይታ። ሕጂ ኣብ ቃሉ እንድሕር ጸኒዕካ እንታይ ኢኻ ትገብር መሲልኩም? ከምቲ ሃዋርያ ጳውሎስ ኣነ መሲለ እየ ዝበለ የሱስ ክርስቶስ ጎይታ። ክብሪ ንኣምላኽ ይኹን። ኣነ ጉያይ ወዲኤ እየ። ጉያ ክትገየ ከለኻ እቲ ሓደ ነቲ ሓደ ይሕዞ ድዩ? እቲ ሓደ ነቲ ሓደ ክልክሎ ድዩ? ኣብ ጉያ ግን ኣጋጣሚ ኮይኑ ግን መንኮብ ገለስ ይጓናነጹ እዮም። ትሪኦም ኢኻ፣ ይጓናነጹ እዮም። ኖርማል። ምጉናጽ ኣሎ። ኣብ ክርስትና ምጉናጽ ኣሎ። ምንጓዕ ወረጋ ኣሎ። ምንጓዕ ኣሎ። ብህይወት ኣብዚ ዝብለና ዘሎ እቲ ደም እንታይ እዩ? ስጋዕ ደም ዝብለና ዘሎስ ነብስኻ ስጋዕ ምውፋይ እዩ። ስጋዕ መጨረሻ ንጎይታ እመን። ክትጽሊ ከለኻ ሲ ስጋዕ መጨረሻ። ምሻ ኣብ ዘፍጥረት ኢሉ ኣሎ፣ እቲ ደምስ እንታይ እዩ ደመልክት? ደም ነብሲ እዩ ዘመልክት። ናይ ሰብ ነብሲ ኣበይ እያ ደላ? ኣብ ደም እያ ደላ። ኢየሱስ ክርስቶስ ጎይታ። ስለዚ እንታይ ኢና ንብል ዘለና እሞ ብሩኻት? እሙናት ኮይንና ክንጋደል፣ እሙናት ኮይንና ብኹሉ፣ ብፍላይ ብጸሎት። ኢየሱስ ክርስቶስ ጎይታ እዩ። ስለዚ ብነገር ኩሉ ጎይታ ክረድኣና እዩ ብሩኻት። ንበረኸት ኩኑ። እንድሕር ኣቢልካያ ብዙሕ እዩ ደሎ። ሰናይ ገድሊ እናተጋደልና ኸኣ። ሰናይ ገድሊ። ካብ መልሓስና ድወጽእ ብሩኻት እንዳተጠንቀቕና። ኣነ ድኽእል እንድሕር ኮይነ ክጽልየልካ፣ እስኺ ትኽእሊ እንድሕር ኮይንኪ ክጽልይለይ፣ ኣብ ነንሕድሕድና እንዳተደጋገፍና እዩ ክንከይድ ዘለና። ስለዚ ጎይታ ዘመንኩም ይባርኽ፣ ተባረኹ፣ ንበረኸትኩም። ኢየሱስ ክርስቶስ ጎይታ እዩ።